ከመይ ቀኒኹም? ከመይ ኣርፊድኩም? ዝኸበርኩም ተዓዘብቲ፣ ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ናይ ሎሚ ኣርእስትና ኣብዚ ቅንያት እዚ ማለት ኣዋርሕ ኣቑፂሩ እዩ ዝተኸፍተ፣ ግን ምርኢቱ ዝሓለፈ ሰሙን ዘካየደ ክሊኒክ ኩዕሶ እግሪ ደቂ ኣንስትዮ ክንድህስስ ኢና። ዕዱማትና ድማ ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ፣ ከምኡውን ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣቶ ኣለምሰገድ ተስፋይ እዮም። ዕድሜና ኣኽቢርኩም ኣብ ስቱዲዮና ምርካብኩም ስም ተዓዘብቲ ኣዝየ የመስግን። የቐንየልና። ኣብ ታሪክ ኩዕሶ እግሪ ምናልባት ድሕሪ ናጽነት ሓደ ካብቲ ታሪካዊ ዝኾነ ፍጻሜታት ይቐንዩ። ኣብ ኩዕሶ እግሪ ናይ ደቂ ኣንስትዮ ሃገርና ንሰለስተ ወርሒ ንስልጠና ዝተባህላ ደቂ ኣንስትዮ ብፍሉይ ታዕሊም ኣብ ቤት ትምህርቲ ኣትየን ስልጠና ክቐስማ ቀንየን ኣለዋ እሞ፣ መበገሲ እዚ ሓሳብ ከመይ እዩ በቲ ኣህጉራዊ መለክዒታት? ምናልባት ዳንኤል ናትካ ስራሕ ይመስለኒ። ክሊኒክ ኩዕሶ እግሪ ደቂ ኣንስትዮ እቲ ኣባጋግስኡ ቅድሚ ምዝራብና እቲ ትርጉም ናይቲ ሓሳብ እንታይ እዩ ክንፈልጥ ኣገዳሲ መስለኒ። ክሊኒክ ኩዕሶ እግሪ ማለት ሓደ ኣዝዩ ዝተሃስየ ወይ ዝደኸመ ክፋል ኣብ ጽዑቕ ክንክን ኢንቴንሲቭ ኬር እቲኻ ናብ ንቡር ንጥፈታት ንክትመልሶ ዝግበር ኣገባባት እዩ። እዚ ማለት እዚ ከዓ ኩዕሶ እግሪ ደቂ ኣንስትዮ ካብቲ ዝነበሮ ኣዝዩ ደኺሙ ተሃስዩ ዳርጋ ተጎስዩ ጸኒሑ ሕጂ ናብ ንቡር ክምለስ እንድሕር ኮይኑ በቲ ንቡር ኣካይዳ ወይ ድማ በቲ ናይ ኣወዳት ኣካይዳ ዓይነት ውድድራት እንዳገበርካ፣ እንደገና ናይ ቤት ትምህርቲ ውድድር እንዳገበርካ ክትመልሶ ኣዝዩ ኣሸጋሪ እዩ። ምክንያቱ ኣዝዩ ተሃስዩ ስለ ዘሎ። ነዚ ኣዝዩ ተሃስዩ ናብ ንቡር ንክምለስ ጽዑቕ ዝኾነ ክንክን ኢንቴንሲቭ ኬር ከምዚ ሕጂ ኣትየን ዘለዋ ኣብ ጽዑቕ ትሬኒንግ ኣብ ጽዑቕ ልምምዳት ኣትየን፣ ሽዕኡ ናብቲ ንቡር ንጥፈታት ናብ ናይ ክለባት ክኣትዋ እንድሕር ኮይነን እዚ ኣገባባት እዚ ክትክተል ኣለካ። ኣብ ሃገራዊ መለክዒታት ከም ዝበልኩኻ እንታይ ማለት እዩ እንድሕር ኢልና፣ ኣብ ምዕቡላት ሃገራት ኩዕሶ እግሪ ዘለወን ማለት ብሉፅ ፀወታ ፅቡቅ ፀወታ ናይ ደቂ ኣንስትዮ ዘለወን ሃገራት ክሊኒክ ዝገብራሉ ንምንታይ እየን? ኣብ ዊኬንድስ ወይ ድማ ኣብ ቀዳመ ሰንበት ክፉት ናይ መፃወቲ ክፉት ዕድላት ብምኽፋት ዝደለየት ጓል ኣንስተይቲ መፅያ፣ ኣብ ዝጠዓማ ግዜ ክትፃወት እሞኒ ድሕሪ ዝተወሰነ ኣዋርሕ ወይ ድማ ሳምንታት ናይ ልምምዳት እንድሕር እቲ ቤዚክ ነገራት ተማልእ እንድሕር ኮይና ኣብ ስሩዕ ፀወታታት ተኣትወሉ ባይታን ምፍጣር እዩ ክሊኒክ ኣብ ካልእ ዝፍጠር። ኣባና ግን ብቀዳመ ሰንበት ጥራይ እዚ ዝበልኩኻ ደረጃታት እዚ ለውጥታት ከነምፅኦ ስለ ዘይንኽእል፣ ብኤርትራን ኮንቴክስት ጌርና ኢና እቲ ፕሮፖዛል ኣቕሪብና ኢና ፊፋ። ኤርትራን ኮንቴክስት ማለት ከዓ ንሕና ብቀዳመ ሰንበት ጥራይ ኣፃዊትና ወይ ድማ ቀዳመ ሰንበት ከምዚ ሕጂ ግራስሩት ዘለዎ ኣዋልድ ኩነታት ጥራይ ናብ ንቡር ክንመልሶ ስለ ዘይንኽእል እዚ ክሊኒክ ብኤርትራን ኮንቴክስት ኣብ ጽዑቕ መዓልታዊ ልምምድ ንሰለስተ ወርሒ ኣርባዕተ ወርሒ ከይዱ ሽዕኡ ኣብቲ ሰለስተ ኣርባዕተ ወርሒ ሰን ልምዳት ኣብ ዘካይዳሉ ከዓኒ ካልእ ኣብ ናይ ቤት ጽሕፈት ስራሓት ማለት ናይ ጋንታታት ምድላይ ናይ መወልቲ ምድላይ ከዓኒ ብድሕሪኦ እንዳተሰርሐ፣ ብጀካ ኩዕሶ እግሪ ከዓ ሞያዊ ስልጠናታት ናይ ሞያውነት እንዳወሰዳ ናብ ናይ ጋንታታት መደብ ኣእቲኻ ጋንታታት ሽዑ ኣብ ስሩዕ ውድድር ክኣትዋ ዝግበር ኣገባብ እዩ። ጽቡቕ። እዚ መስርሕ እዚ፣ እቲ ሓሳብ ካባና ድዩ ናብ ፊፋ ከይዱ ወላ ካብ ፊፋ እዩ ናባና ተላኢኹ? እቲ ሓፈሻዊ ኣተሓሳስባ ካብ ፊፋ እዩ ዝብገስ። ግን እዚ ከምዚ ዓይነት እዚ መደባት ግን ካባና ኢና ፊፋ ከይድዎም። ምክንያቱ ካባና ናብ ፊፋ ከይድዎም ክብለካ ከለኹ እዚ መደብ እዚ ካብ ፕሮፖዝ ካብ ንገብሮ ጥራይ ካብ 2017 መጀመርያ እቲ መደብ ቀሪቡ ነይሩ። እቲ ሓሳብ ግን 2016 ዝጅምር እዩ። እቲ ኩነታትና ግን ካብ 2013 ዝብገስ እዩ። ምክንያቱ ኣብ 2013 ምስ ናይ ምክትታል ደቂ ኣንስትዮ ዝነበረት ሚርያም ሳውዝ ኣፍሪካ ምስ ከድና ኣነ ንሳን፣ ኩነታትና ከነፍልጥን ናይ ኩነታትና ኣካይዳን ብሕጂ ኸ ከመይ ክኸውን ኣለዎ፣ ከመይ ተኮይኑ እዩ ዝመሓየሽ ተባሂሉ ሓሳባት ክንህብን ኣብ ሳውዝ ኣፍሪካ ምስ ፊፋ ኣብ ተራኸብናሉ ግዜ፣ እቲ ህሉው ኩነታትናን ሽግራትናን ኣለሊና ንዑ መፍትሒ ዝኾኑ ስትራቴጂታት ክንሕንፅፅ፣ እዚ ዓይነት እዚ ሓደ ካብቶም ስትራቴጂታት ኣቕሪብናዮ። ሕጂ እንታይ እዩ፣ ንሕና ኩዕሶ እግሪ ደቂ ኣንስትዮና ንቡር ክምለስ እንድሕር ኮይኑ ክንክተሎ ዘለና ኣገባባት እዚ ናይ ውድድራት ዝንገብሮ ነበርና ናይ ዞባታት ሽዱሽተ ዞባታት ኣምፂኻ ናይ ደቂ ኣንስትዮ ውድድር ጌርካ እንደገና ምምላስ ደይኮነ ኣብ ፅዑቕ ክንክን የእቲኻ ናብ ጋንታታት ናይ ምእታው እቲ ከም ዝበልኩኻ ካባና ይኸይዱ። ካባና ንፊፋ ምስ ተሓተተ ከዓ ካባና ምቕራብ ንፊፋ ምስ ተሓተተ ብኣካላት ናይቲ ፌደሬሽን ናብ ፊፋ ምስ ቀረበ እቲ ግብረ መልሲ ካብ ፊፋ ድመፀና እዚ ፕሮፖዛል ወይ ድማ እዚ ፕሮጀክት እዚ ኖብል ፕሮጀክት ወይ ድማ ብሉፅ ፕሮጀክት ስለ ዝኾነ ክትገብርዎ ጥራይ ደይኮንኩም ሕጅስ ብዛዕባ ቀጻልነቱ እውን ከመይ ጌርኩም ተውሕስዎ፣ ንዓመት ኣብ ከመይ ጌርኩም ነዚ ቀጻሊ መደብ ትገብርዎ ካብ ሕጂ ሕሰብዎ ኢሎም፣ ነቲ ግብረ መልሲ ሂቦምና ማለት። ስለዚ እቲ ቀንዲ ሓሳብ ሓፈሻዊ ኣተሓሳስባ ናይ ፊፋ ኣሎ። እቲ ቀንዲ ሓሳብ ግን ካብ ናና ናብ ፊፋ ዝቐረበ እዩ። ጽቡቕ። ኣለምሰገድ፣ ምናልባት ናይ ደቂ ኣንስትዮ ውድድራት ውልዕ ጥፍእ ይብል ነይሩ እዩ ኣብ ዝሓለፈ እዋናት። በዘን ሕጂ ዝኣትዋ ደቂ ኣንስትዮ ጌርኩም ዝዓቀንኩሞ ነገር እውን ኣይሰኣንን ይኸውን። ክሳብ ክንደይ ካብቲ ልክዓዊ ሓዲድ ብፍላይ ኣብ ደቂ ኣንስትዮ ርሒቕና ጸኒሕና? እወ፣ ከም ዝፍለጥ ነዊሕ እዋናት ካብ ናይ ደቂ ኣንስትዮ ውድድራት ካብ ዘይንርእሲ ነዊሕ ኮይኑ ማለት እዩ። ምናልባሽ ሓንቲ ኣላትና ትበሃል ዝነበረት ብምርጽራጽ ተጻዊተን ናይ ሃገር ደረጃ ኣብ ከረን ውድድር ምስ ተኻየደ፣ እዛ ናይ ዞባ ማእከል ሕርይቲ ዝተባህለት ደንደን ሓቒፋታ። ደንደን እውን መዋዳድርቲ ይነበራን ኣብቲ ሽዑ እዋን። ብደቂ ኣንስትዮ ካልኦት መዋዳድርትስ ኣይነበርዋን። ግን ንዓ ጥራሕ ሒዛ ትኸይድ ነይራ። ግን እሱ ምግባር እውን ሓደ ዓቢ ነገር እዩ። ነተን ዝተረኽባ ሓቒፍካ ምኻድ እውን ከተጽንሐን ምኽኣል እውን ቀሊል ነገር ስለ ዘይኮነ፣ እዚ ናይ ብሓቂ ስጋ ሕጂ ነተን ካልኦት ንኽስዕባ ዝደረኸ ነገራት ነይሩ ማለት እዩ። ተዘይኮነ ግን ብደቂ ኣንስትዮ ደረጃ ውድድር ስሩዕ ዝበሃል ነገር ኣይነበረን። ካብ ዝጠፍእ ውድድር ናይ ደቂ ኣንስትዮ ከዓ ነዊሕ ዓመታት ኣቑፂሩ እዩ ማለት እዩ። ድሕሪ እዚ ነዊሕ እዋን ግን ኣብ ምክልኻል ኣብ 2016 ብፍላይ ኣብ ዝተኻየደ ኣብ ከረን ናይ ደቂ ኣንስትዮ ተወዳደርቲ ሸውዓተ ሸሞንተ ጋንታታት ምስ ረኣና፣ እዚ ሓደ ከም መበገሲ ጽቡቕ ኣብነት ምዃኑ ስለ ሓደ ጸጋ እዩ። እወ፣ ሓደ ዓቢ ጸጋ እዩ ኢልና ስለ ዝኣመንና፣ ካብ ሽዑ ኣትሒዙ ቴክኒካል ዳይሬክተር ኣብኡ ምሳና ነይሩ፣ ጉዳይ ደቂ ኣንስትዮ ምርያም ኣብኡ ምሳና ነይራ። ኣነ እውን ከም ኣሰልጣኒ ሃገራዊት ጋንታ ይዕዘብ ነይረ። ኮታሲ እዚ ዝቕጽለሉ ኣገባብ ክፍጠር ኣለዎ። እዚ ሒዘንኦ ዘለዋ መበገሲ ጽቡቕ እዩ። ከም ጋንታታት ተሓቒፈን ከኣ ዝያዳ ሓያል ውድድር ከሪኣ መታን፣ እዚ ክሊኒክ ትሑዝ እኳ ተጸንሐ፣ እቲ በዓል ዳንኤል ኣብ መደቦም እንተጸንሐ፣ ነዚኤን ኣምጺኻ ኣብኡ እቲኻሲ ኣብቲ ዝተባህለ መደብ እቲኻ ንምንታይ ደይስራሕ? ጽባሕ ንግሆ ድማ ካብዚ ርሒቐንኦ ዘለዋ ናይ ደቂ ኣንስትዮ ብፍላይ ከም ናይ ደቂ ተባዕትዮ ሲ እጃም ኣለወን። ንሳተን እውን መሰለን እዩ ክጻወታ ከምቶም ናይ ደቂ ተባዕትዮ ይግባእ። ስለ ዝኾነ እዚ ኣብኡ እቲኻ ንምንታይ ደይስርሓሉ ዝብል ምስ መጸ ናይ ብሓቂ ኣብዚ ደረጃ እዚ ክብጻሕ ተኻኢሉ ኣሎ ማለት እዩ። ብሕጂ ኸኣ እቲ ጠፊኡ ዝነበረ ናይ ደቂ ኣንስትዮ ንምምጻእ ተጀሚሩ ኣሎ። ይሆብ ከኣ ኣብ ጽቡቕ ደረጃ ክንበጽሕ ማለት እዩ። ካብቲ ልክዓዊ ናይ ኩዕሶ እግሪ ወላ እቲ ብሉጽ ቁመና ይንበሎ፣ ካብቲ ገለ መሰረታዊ ነገራት ግን ርሒቐን ዶ ጸኒሐን እተን ደቂ ኣንስትዮ? እቲ መንፈስ ናይ ኩዕሶ እግሪ ኣብ ደመን ረኺብኩሞ ዲኹም ሕጂ ከም ብሓድሽ ስራሕ ክጅመር ከሎ? ናይ ብሓቂ ኣነ ብናተይ ክሪኦ ከለኹ ከምዚአንሲ ኣለዋና ድየን? ከምዚ እንድሕር ጸኒሐን ስኒ ስለምንታይ ከማን ስጋ ሕጂ ኣይተኻየደን? ብደቂ ኣንስትዮ ተሓቒፈን ኣይከዳን ሲ ንዓና እውን ገሪሙና እዩ ማለት እዩ። ንምንታይ እቲ መበገስስ ኣሎ፣ እቲ ድልየት ኣሎ ኣብተን ደቂ ኣንስትዮ ልዑል ድልየት። ኣነ ከም ሓቂ ክሪኦ ከለኹ ሕጂ ሲ ኣብዚ ሓቒፍናየን ዘለና እኮ ስጋዕ 94 ንኾና። መጀመርያ ክመጻ ከለዋ 216 ኣቢለን ንኾና። ግን ተጻርየን ተጻርየን ኣብ 94 ገጸን በጺሐን ኣለዋ። 94 ብዘይ ብዙሕ ብኩራት ብድልየት ሰለስተ ወርሒ ሙሉእ ተገዲሰን ክሰርሓ ከለዋ ኣብ ውሽጠን ዘሎ ድልየት ስጋዕ ክንደይ ልዑል ምዃኑ እዩ ዘርእየካ ማለት እዩ። እቲ ድልየት ኣሎ። ምናልባሽ ግን እቲ ቀንዲ መሰረታዊ ነገራት ኣብ ኩዕሶ እግሪ ኣብ ግጥም ኣቲኻ ብፍላይ ኣብቲ ሓቀኛ ዝኾነ ግጥም ኣቲኻ ትገብሮም ስራሓት ንኹሎም ኣመልኪትካ ማለት እዩ። ቴክኒካውን ታክቲካውን፣ ኣካላዊ፣ ኣእምራዊ እዚኣቶም ኣዝየን በሲለን ክትብለን እኳ ተዘይከኣልካ ግን እቲ ኣብኡ ንኽእትወን ዝኽእል ነገራት ሲ ሒዘን ኣለዋ ማለት እዩ። ጽቡቕ። ዳንኤል፣ ምናልባት ብደቂ ኣንስትዮ እዩ ዘሎ እቲ ስራሕ። ብዓብዩ እውን ኣብ ደቂ ተባዕትዮ እውን ከምቲ ዝድለ ሃጓፍ እውን ኣይተመልአን ዘሎ። ሕራይ ናይ ደቂ ኣንስትዮስ ዓብዪ ጸገም ጸኒሑና ይኸውን። ናይ ደቂ ተባዕትዮ ግን ዝዓበየ ነገር ከምኡ ዓይነት ቤት ትምህርቲ ክምስረት ትጽቢት ነይሩ። ሕጂ ስለምንታይ ብደቂ ተባዕትዮ ኣይጀመረን? ምክንያቱ ቀጥታዊ ግብረ መልሲ ክንረኽበሉ ንኽእል። ደቂ ኣንስትዮ ውድድራት ኣይነበረን፣ ካብ ባዶ እዩ ዝጅመር ዘሎ። ናይ ደቂ ተባዕትዮ ግን እቲ ናይ ግራስሩት ኣሎ፣ ክለባት ኣለዋ። ስለዚ ኣብኡ ዓበይቲ ስራሕ ምስራሕ ንምንታይ ኣይተጀመረን? ጽቡቕ ኣለኻ። እቲ ናይ ደቂ ተባዕትዮ ካብ ናይ ደቂ ኣንስትዮ ዝሓሸ ውጽኢት ክርከቦ ዝኽእል ኣብ መስመር ስራሕ ዘሎ እዩ። ብዙሕ ሕጂ ኣወዳድባ እዩ ግን ዝድለ ናይ ደቂ ተባዕትዮ። እንታይ እዩ፣ እቲ ኣወዳድባ ከዓኒ ደቂ ተባዕትዮ ሓደ ፕሮፖዛል እውን ኣሎ፣ ክሳብ ሕጂ ዘይጸደቐ። እንታይ ዝብል ኣሎ? ሶከር ኤንድ ኤዱኬሽን ዝበሃል ፕሮግራማት ኣሎ። ኩዕሶ እግርን ትምህርትን። እወ። መንእሰያት ድሕሪ ሕጂ ናብ ጸወታ ኩዕሶ እግሪ ከተምጽኦም ከለኻ፣ ምስኡ ኸኣ ኣካዳሚያዊ ትምህርቶም እንዳተመልመሉ ክዓብዩ ኣለዎም። ሓደ ፕሮፖዛል ኣሎ፣ ናይ 3 ዓመት ዝክኸይድ ዝተቐረበ ፕሮፖዛል ኣሎ። እሱ ኸኣ እንታይ እዩ? ደቂ 15 ዓመት መንእሰያት ተጻወትቲ መሪጽካ ኣካዳሚያዊ ትምህርቲ ምስ ናይ ደገ ሃገራት ብምርኻብ ስኮላርሺፕ እንዳተማህሩ ኩዕሶ ኸኣ ልምምድ ይገብሩ። ኣብቲ ውሽጢ 3 ዓመታት ካብኦም ዝተፈላለዩ ውጽኢታት ኢና ንጽበ። እሱ ኸኣ እንታይ እዩ? ኣብቲ ፕሮፖዛል ዘሎ እታ ሃገር ኣብዚ መጽያ ፕሮግራማት ራን ትገብር፣ ምሳና ትተሓጋገዝ ሃገር ምስቲ ናታ ሪኮግናይዝድ ዝኾነ ዩኒቨርሲቲ ኮይና እያ ትሰርሖ። ሓደ መምህርን ሓደ ሰልጣንን ኣብዚ እንዳለኣኸት፣ ካብኦም ሓደ ወይ ክልተ ንፕሮፌሽናል ንደገ ክኸዱ እዮም። 3 ዓመት ማለት ሕጂ ወዲ 18 ዓመት ክኸውን ማለት እዩ። ካብኦም 20 30 ዝኾኑ ንሃገራዊት ጋንታ ክቕልቡ እዮም። ካብኦም ካብቶም ታሕተዎት ብዙሓት ዝበሃሉ ካብቶም ማጆሪቲ ከዓኒ ኣብ ክለባት ክቕልቡ እዮም። ናይቲ ድምር ሓሳብ ኣብ መጨረሻ ከዓኒ ብዝተፈላለየ ዓውዲ ትምህርቲ ብዲፕሎም ካብታ ዩኒቨርሲቲ ይምረቑ እሞ ሽዑኡ ኩዕሶ እንዳተፃወቱ ከለዉ እቲ ኣካዳሚ ከዓ ኣቺቭ ገይሮም ኣለዉ፣ ወይ ስራሕ ሽዑ ይረኽቡ ወይ ድማ ኩዕሶ ምስ ገደፍዎ ናብቲ ግራጁዌት ዝገበሩሉ ዓይነት ዓውዲ ከዓ ናብ ስራሕ ክኣትውሉ ዝግበር እዩ። እዚ ሕጂ ኣብ መደብ ኣብ ፕሮፖዛል ዘሎ እዩ። ምስ ናይ ዓዲ እንግሊዝ ዩኒቨርሲቲ ተፀሓሒፍና ዝተቐረበ መደባት እዩ። ግን እቲ ናቱ ፕሮፖዛል፣ ፋይናንሻል ፕሮፖዛልን እቲ ኣድሚኒስትሬቲቭ ፕሮፖዛልን ክፀድቕ ስለ ዘለዎ ናብ ፈፃሚት ኮሚቴ ቀሪቡ ኣሎ። ዊ ሆፕ በቲ ዝድለ ኣገባባት ሰሙን ሪቪው ገይሮም ኣመሓይሾም ከምቲ ንሃገር ብዝጠቅም መገድን ነቶም መንእሰያት ከዓ በቲ ፋይናንሻል ሪሶርስ ብፍላይ ብቁርጡ ኣገባባት ኣሪሞም ወይ ድማ ሪቪው ገይሮም የፅድቑልና ክኾኑ። እዚ እውን ኣብ መስመር ኣብ ሓሳብ ዘሎ እዩ። ሕጂ እዚ ናይ መንእሰያት ግን ከም ዝብለካ ዘለኹ ቅድሚ እዚ ውዱእ ፅቡቕ ስእሊ ዝመስል ሓሳባት ናይ ሓሳባት ጥራይ ብሓሳባት ጥራይ ቅድሚ ምሕጓስና ኣብቲ ማቺን ሲስተም ናይ ሃገር ብዙሕ ስራሕ ዝፅበየና ኣሎ። ምክንያቱ እንታይ ክብለካ ደልየ፣ በብዕድሚኡን ደረጅኡን ሓደ ቆልዓ ናብዚ ዘለናዮ ናይ ኣካዳምን ናይ ፕሮፌሽናሊዝምን ክኣቱ ተኮይኑ ኣብቲ ዞባታት ብዕድሚኡን ደረጃ ትምህርቱን ክለማመዶ ዘለዎ ዓቐን ልምምዳት፣ ዓይነት ኳሊቲ ኤንድ ኳንቲቲ ናይቲ ልምምዳትን ክረኽቦ ዘለዎ ብዝሒ ግጥማትን ክንደይ ኣዋርሕ ሸፈነ ናይ ትምህርቲ እዩ ኣብ ኩዕሶ ክመሃር ዘለዎ። እዚ ብልክዕ ኣብቲ ዞባታት እንድሕር ተገይሩ ኢና ናብዚ ሃገራዊ ኣተሓሳስባ እዚ ፅቡቅ ክንመፅእ። እንታይ ማለት እየ? ንኣብነት እቲ ስትራክቸር ትሕቲ 13 ውድድር፣ ትሕቲ 15 ውድድር፣ ትሕቲ 17 ውድድር እንዳበለ እዩ ዝኸይድ። ትሕቲ 13 ናቱ ካሪክለም ኣለዎ፣ ክንደይ ልምምድ ክንደይ ግጥማት ክገብር ኣለዎ። ብውሕዱ ሸፈነ ኣብ ዓመት 8 ወርሒ ናይ ግጥማትን ናይ ልምምዳትን ግዜ ክህልዎ ኣለዎ። ስለዚ እዚ ናይ ማቺን ሲስተም ወይ ድማ ስትራክቸር ናይቲ ኮምፒቲሽን ኣብተን ዞባታት ከይተዋደደ ናብቲ ዝበልናዮ ነገራት ክንመፅእ ኣይንኽእል ኢና። ሕጂ ነዚ ግን ኣብ ዞባ ደቡብ ኣብ ዝሓለፈ ቅንያት ኣብ ሰሚናር ኣብ ዝገበርናሉ፣ ቅድሚኡ ከዓ ኣብ ዞባ ዓንሰባ ኣብ ሰሚናር ኣብ ዝገበርናሉ፣ እቲ ናይ መንእሰያት ኣወዳድባ ዝበሃል ብከምዚ ዓይነት ብቕቡልን ዓቐኑ ዝሓለወን ኣገባባት እንድሕር ተኻይዱ እዩ እቲ ናይ መንእሰያት ለውጢ ከም ዝኽእል ወይ ድማ ናብቲ ዝዓበየ ፕሮፖዛልስ ክንኣቱ ንኽእል ኢልና ዝጀመርና መደባት ኣሎ። ከም ፓይለት ፕሮጀክት እውን ዓንሰባን ማእከልን ተመሪፀን ናይ መንእሰያት ስራሓት ክፍተን እዚ ኣገባባት እዚ እሞ ድሓር ከመይ ጌርና ናብተን ካልኦት ንኣቱ እውን ኣብ ስራሕ ዘሎ እዩ። ኣብ ሰሚናራት ኢና ንጅምሮ። ሕጂ እውን ኣብ 2018 ናይ ምንቕቓሕን ሰሚናራትን መደባት እዩ ኣብ መንእሰያት። ምክንያቱ እቲ ስነ ሓሳብ ከይረዓምዎ ብግቡእ ከይተረድእዎ ኣብ ስራሕ ግበሩ ክትብሎም ቀፃሊ ናይ ስራሕን ሓይሊ ናይ ስራሕን ኣይከውሕሰልካን እዩ። ስለዚ በዚ ኣገባብ እዚ ዝተታሕዘ መደባት ኣሎ። ፅቡቅ። ሕጂ ብቲ ናይ ደቂ ኣንስትዮ ጉዳይ ክንምለስ፣ ቅድሚ እቲ መስርሕ ማለት ቅድሚ እተን ደቂ ኣንስትዮ ተዓዲመን ናብ በዓል ኣለም ሰገድ ምርካቦም ዝተሓልፈ መስርሕ ናይ ምውዳቡ ናይ ተፀሓሒፍካ ኩሉ እቲ ፋይናንሻዊ ጠለባት እውን ፊፋ ይሸፊንዎ መስለኒ። ኣብኡታት ንዝተሓልፈ መስርሕ እንታይ ይመስል? እወ፣ ሕጂ እዚ መደባት እዚ ሓሳብ ቅድሚ ምትግባሩ ኣገባባቱ እቲ ፕሮፖዛል ናብ ፈፃሚት ኮሚቴ ክቐርብ ኣሎ። ፈፃሚት ኮሚቴ ተረዲኡ እሱ ድሕሪ ተረዲኡ ኣጽዲቕዎ ወይ እውን ፋርዘር ሓበሬታታት እንድሕር ደልዩ ከዓ ካብ ዝምልከቶ ቴክኒካል ፐርሰን እውን ካብ ፊፋ ክሕተት ዝነበሮ መስርሓት ነይሩ። ኣብ መጀመርያ ዳርጋ ነዊሕ ወሲድልና እዩ። ቴክኒካዊ ጸገማት ነይርዎ እዩ። ናይ ርድኢት ወይ ድማ ናይ ኣተሓሳስባ ናይ ምርዓም ጸገማት ነይሩ እዩ። ሕጂ ሞር ከማነይ ካብቲ እቲ ፕሮፖዛል ኣይኮነን ተተግቢሩ ክትብሎ ትኽእል ኢኻ። ፕሮፖዝድ ዘይኮነ ኢምፖዝድ እዩ ኮይኑ ድሓር ሰሊጡና። ማለት ብልክዕ ከመይ ማለት እዩ? ብቋንቋ እወ፣ ብትግርኛ ቁሩብ ፕሮፖዛል ማለት እቲ ሓሳብ ስኻ መስ ኣቕረብካዮ ተረዲኦም ከጽድቑልካን ወይ ድማ ካልእ እቲ ሬጉላቶሪ ቦዲ መጺኡ ኢምፖዝ ክገብርን ግበርዎ ክብልን ንዓኻ የሰልጠካ ማለት። ሕጂ መጀመርያ እዚ ነዊሕ መስርሕ ንኽንእምን ንኽንትግብር እውን ብዙሕ ግዜ ወሲዱልና ምስ ናይ ደቂ ኣንስትዮን ናይ ቴክኒካል ኮሚቴን ኮይና ዳርጋ ኣይገበርን እዩ፣ ኣይግዜኡን ወይ ድማ ኣይናህናን እዩ እንዳተባህለ እናተሰግረ እዩ ጸኒሑ። ዳሕራይ ግን እዛ ናይ ምክልኻል ውድድር ምስ ተራእየት እቲ ሓሳብ ኣብ ድሕሪት ነይሩ። እቲ ናይ ምክልኻል ተጻወቲ ደቂ ኣንስትዮ ምስ ተራእያ ግን ንምንታይ እዘን ደቂ ኣንስትዮ እዚአን ኣብ ስሩዕ ውድድር ደኣተዋሉ፣ ናብ ክለባት ደኣተዋሉ ዘይትገብሮ? እዚአን ደቂ ኣንስትዮ እዚአን ቅሩባት ከለዋ ንምንታይ እዚ ሃገራዊ ፌደሬሽን ዘይተሰርሐ ምስ ተባሃለ ኮሚሽን ስፖርት ሽዕኡ እዚ ዓይነት እዚ ሓሳባት ዘይትገብርዎ፣ ነዚአን ከምዚ ዘይትገብሩ ምስ ተባሃለ ኮሚሽን ስፖርት ዘምፅኦ ድፊት ነቲ ናህና ፕሮፖዛል ከዓ ሓጋዚ ኮይኑ ናብ ኢምፕሊሜንቴሽን ኣትዩ። ስለዚ ዳትስ ዋይ ሕጂ እቲ ፕሮፖዛል ዘይኮነ ተተግቢሩ እቲ ኢምፖዚሽን፣ እቲ ኢምፖዝድ ዝኾነ ሓሳባት ሓጋዚ ኮይኑ ኢና ናብዚ መፂና። እቲ መስርሕ ከዓኒ ከም ዝበልኩኻ ኣብ ኣተሓሳስባ ነዊሕ እንዳኸድና ፀኒሕና። ኣጋጣሚ ናይ ምክልኻል ውድድር ምስ ተገብረ ግን በዚ ኣጋጣሚ እዚ ሓይልታት ምክልኻል ኤርትራ ዝገበሮ ናይቲ ውድድር ዓብይን ኣዝዩ ሰሓብን ነቲ ፕሮግራማትና ከዓኒ ደፋእን ስለ ዝኾነ በዚ ኣጋጣሚ እዚ ከመስግኖ ይደሊ። እሱ ሽዕኡ ንዑ ምስ ተረኣዩ እቲ ሓሳባት ነዊሕ ዝነበረ ናይ ርድኢት ጸገማት ብቐሊሉ ክፍታሕ ክኢሉ ማለት እዩ። ናይ ብሓቂ ኣህዱታት ሓይልታት ምክልኻል ኤርትራ ኣብቲ ኣብ 2016 ዝገበርኦ ውድድራት ብፍላይ ካብ ናይ ደቂ ተባዕትዮ ፍልይ ብዝበለ ኣገባብ ከማን ተወዳዳርነቱ፣ ሰሓብነቱ፣ ብሉጽነቱ ዝተራእየሉ ናይ ደቂ ኣንስትዮ ውድድር ኣብ እዋኑ እውን ታሪኻዊ ተባሂሉ ዝተጸውዐ ውድድር እዩ ነይሩ። ስራሕ ናይ ኣህዱታት ሓይልታት ምክልኻል ኤርትራ ከዓ ብቐጥታ ንሃገር እኳ ዘይኮነስ ንፌደሬሽናት ምምጋብ እዩ። ምክንያቱ ሃገር ብመንገዲ ፌደሬሽናት ስለ ትውከል። ስለዚ ንስኹም እውን ነቲ ስራሕ ተቐቢልኩም ኣብ ዝብጻሕ ትብጽሕዎ እቲ መንገዲ ተበጊሱ ምህላው እቲ ዝበለጸ ነገር እዩ። ካልእ ከም ርእይቶ ዝመጽእ ነገር እንታይ ኣሎ? ኣብ ኣመራርጻ እዘን ደቂ ኣንስትዮ፣ እዘን ደቂ ኣንስትዮ ምናልባት ኣብ ኩዕሶ እግሪ መብዛሕትአን ኣብ ኩዕሶ እግሪ ናይ ክልተ ሰለስተ ዓመት ታሪኽ እየን ኣሕሊፈን። ምናልባት ኣብ ንኣሽቱአን ከለዋ ጻወታ ነይረን ክኾና ክእላ እየን። ብዓብዩ ግን ነዚ ዕድል እዚ ክጥቀማሉ ዝግበአን ዝነበረ ካብ ደቂ 12 ዓመት ጀሚረን በዚ ናይ ግራስሩትስ ፕሮግራም ዝኸዳ ደቂ ኣንስትዮ ነይረን። እሶን ዶ ብቐጥታ ኣይምልከተንን ነይሩ? እቲ ናይ ኣመራርጻ ኣገባብ ከመይ ነይሩ ኣለምሰገድ? ምናልባሽ እታ ፕሮግራም እንድያ እታ ቀንዲ ተገድስ። ኣነ ብኻልኦት ቦታታት እውን ነይረን ክኾና ክእላ እየን ደቂ ኣንስትዮ። ግን እዚ ፕሮፖዛል እዚ ዝበሎ በዓል ዳንኤል ዘውፅዎ ፕሮግራማት ምስ ፊፋ ማለት እዩ ንምዕባለ ደቂ ኣንስትዮ ዝምልከት እቲ መደብ ኣብ ቦትኡ እዩ ነይሩ። እሱ እንዳሃለወ ከሎ ግን እዘን ደቂ ኣንስትዮ ዝበሃላ ዘለዋ ብኣጋጣሚ ተቐልቂለን ማለት እዩ። ሚኒስትሪ ምክልኻል ከም ዝቕልቀላ እንድሕር ገይርወን ሲ እቲ ዝዓበየ ነገር ማለት ካብቲ ዘሎ ጽቡቕ ነገር መጀመርያ ኢኻ ነቲ ስራሕ ክትጅምሮ ትኽእል። ከም መበገሲ ሲ ብዙሕ ዕንቅፋት ክኾነካ ዘይክእል ትሑዝ ውዱእ ዳርጋ ክትብሎ ትኽእል ማለት እዩ። እንዳሃለወ ከሎ ሲ ከመይ ሰጊርካዮ ክትከይድ ነዚ ኣብቲ ፕሮግራም እትው ትገብሮ። እቲ ፕሮግራም ብቐደሙ ዝጸንሐ እዩ ማለት እዩ። እቲ መደባት ዝጸንሐ እዩ። ግን ንዓተን ኣብኡ እትዋት ትገብረን ማለት እዩ። መምረፂአን ሕጂ ምርጫ ዘይኮነ ሲ ተቐልቂለን ኣለዋ። እዚአን ተቐልቂለን ከለዋ ኣብ እዋነን እንድሕር ደኣ ዘይተታሒዘን ብኡ ገይረን እውን ናይ ምጥፋእ ተኽእሎ ክመጽእ ይኽእል እዩ። እቲ ናይ ደቂ ኣንስትዮ ሃሲሱ ኣይትጸንሐን እንዳበልና ከለና ሲ ተሰሪሐን እንዳመጻ ከለዋ ንምንታይ ነዚኣተን ሰጊርካየን ትኸይድ ሕጂ? እቲ ካልእ መዳይ በዚ ሓደ ወገን ኣሎ ዝበሃል ብናይ ግራስሩት ገለ መለ ዝተሰርሓለን ዝበሃላ እውን ኣነ ብናተይ ወገን ገና ናብ ውድድር ድልዋት ዝኾና ኣይመስለንን ብናተይ ርድኢት ማለት እዩ። ኣብቲ ናይ ዕድሚአን ደረጃ ውድድር ጸኒሐን ክኾና ክእላ እየን ኣብ ዕድሚአን። ኣብቲ ናይ ቀዳማይ ዲቪዥን ኣቲኻ ናይ ምጽዋት ግን እቲ ኣካላዊ ብቕዓተን ይኹን እቲ ኩነተ ኣእምሮ ናተን ይኹን እቲ ካልእ ትሕዝቶታት ናተንሲ ስጋዕ ክንድዚ እኹል እዩ ክበሃል ኣይከኣልን ብናተይ ወገን። ጽቡቕ፣ ምናልባት እቲ መደብ ግን ቀጻሊ እውን ክኸውን ስለ ዝኽእል እዚ ከም መበገሲ ኮይኑ ካብኣተን ገለ ገለ ክኣትዋ ዝኽእላ እንድሕር ደኣ ተረኺቡ ኩሉ ግዜ እንዳሰኳዕኻ ዝኽየድ ከዓ ስለ ዝኾነ ንሳተን እውን ዕሽሽ ተባሂለን ማለት ከም ዘይኮነ ኣነ በዚ ኣጋጣሚ ከብርህ ደሊ ማለት እዩ። ዋላ እቲ ቅርፂ ናይቲ ውድድር እውን ባዕሉ ይሕብረካ እዩ። ሕጂ እቲ ክሊኒክ ንብሎ ዘለና እዚ ኢንተንሲቭ ኬር ወይ ድማ ፅዑቕ ክንክን ጌርካ ናብ ክለባት ምእታው ማለት ናይ ቀዳማይ ዲቪዥን ተፃወቲ ወይ ድማ ናይ ክለባት ተፃወቲ ማለት እዩ። እዚ ብፊፋን ዋላ ብዓይኒ ሕክምናን ጓል ክንደይ ዓመት ወይ ድማ ወዲ ክንደይ ዓመት እዩ ናብ ክለብ ክፃወት ዕድመ ዘድልዮ? እዚ ዝተሓተ ወዲ 16 ዓመት እዩ ኣብ ክለብ ዝፃወት። ወዲ 16 ዓመት ከማን ናብ ሕክምና ኣርኢኻ ኢኻ ብቕዓት ናብቲ ውድድር ናይ ቀዳማይ ዲቪዥን ተእትዎ። ስለዚ ወዲ 16፣ 17 ዝኾነት ጓል እያ ትፃወት፣ ናብ ክለብ ትኣቱ፣ ኣብ ውድድር ትኣቱ እንድሕር ንብል ኮይና ብዕድመ፣ እዛ ጓል እዚኣ ኣበይ ኣላ? ኣብ ግራስሩት ኣይኮነትን ዘላ። እዛ ጓል እዚኣ ኣብ ቤት ትምህርትታት እያ ዘላ። ስለዚ እቲ ናይ 16፣ 17 ዕድመ ቤት ትምህርቲ ከዓ ቤት ትምህርቲ ዋርሳይ ይከኣሎ እዩ። ስለዚ ንሕና ካብቲ ናይ ፍሉይ መደብ ንምክልኻል ተባሂሉ ገለ ዘይኮነስ በቲ ቅርፂ ናይቲ ዕድመን ናይቲ ኣገባብ ውድድርን ዝመፀ ባይታ ኢና ንጥቀም ዘለና። ሓደ 16፣ 17 ዕድመ ኣብ ሳዋ እንድሕር ኣላ ኮይና እሳ ከም ክልክዕ ከምቲ ካልኦት ኣካዳሚ ናብ ኮሌጃት ናብ ገለ እንትኣቱ ናብ ክለባት ትኣትወሉ ቀረባ ዕድመን ቀረባ ግዜን ንሱ እዩ ማለት እዩ። ስለዚ ናብ ናይ ሳዋ መደባት ምዝዛው ንሱ እዩ። ኣብቲ ናይ ግራስሩት ዘለዋ ደቂ ኣንስትዮ ናብዚ መደባት እዚ ክኣትዋ ደረጃታት ዕድመ እንዳሓለዋ ክመፃ እየን ማለት እዩ። እዚ ኣብ 12፣ 13 ዘላ ዕድመ ምፅ ኢልካ ንጋንታ ከተእትዋ ኣይትኽእልን ኢኻ፣ ወይ ድማ ካብ 12፣ 13 ኣይተሓዛን እየን ማለት ኣይኮነን። እንድሕር 12፣ 13 ዕድመ ንክለባት ከነብፅሐን ኮይና 4 ዓመት ክወስደልና እዩ እቲ ፕሮግራማት፣ 16፣ 17 ክሳብ ዝኣትዋ። 4 ዓመት ንክንሰርሕ ከዓኒ እቲ ካፓሲቲ ናህና ኣሎ ድዩ? እቲ ፋይናንሻል ካፓሲቲ ዋላ ምምሕዳራዊ ቴክኒካዊ ዓቕሚ ኣለና ድዩ? 4 ዓመት ክንፀሮ ንኽእል ዲና? ብፍላይ ፋይናንሻሊ። ስለዚ በዚ ኣገባብ እዚ ክትሪኦ ከለኻ ኢና ናብ ቤት ትምህርቲ ኣብ ሳዋ ዘለዋ ከይድና እምበረ እተን ናይ ግራስሩት 12፣ 13 ዘለዋ ናብ ትሕቲ ናይ 15 ናይ ኣብያተ ትምህርቲ ውድድር፣ ናይ ምምሕዳራት ውድድር ክኣትዋ እየን። ከምኡ እንዳበላ ኣብቲ ንክለባት ዝቐረባሉ ግዜ ኣብቲ ዕድመን ግዜን ምስ በፅሓኡ ካብቲ ዘለወን ቦታ ክነምፀን ኢና ማለት እዩ። እቲ ዝቕፅል መደባት ማለት እዩ። ኣበይ እየን ዘለዋ ተልካኒ ከዓ ኣብ ሳዋ እየን ዘለዋ። ስለዚ ዳስዋ እቲ ኣብ ሓይልታት ምክልኻል ዘለዋ ክንመርፅ ተገዲድና። ፅቡቕ። ሕራይተን ናይ 3 ወርሒ ፕሮግራም እዩ ተሓንፂፁ። ሓደ ንምንታይ 3 ወርሒ ጥራይ? ንምንታይ ኣይነውሕን? ከም ሓሳብ ክመፅእ ክእል እዩ። ከመይ ከትግምግምዎ ዝሓለፈ 3 ወርሒ ብዝግባእ ተሰሪሑ ውፅኢቱ? ኣለም ሰገድ። ምናልባሽ እታ መደብ ፕሮግራም ምስ ናይ ፊፋን ምስ ናይ ዴቨሎፕመንት ፕሮግራም ናይ ቴክኒካል ዳይሬክተር ስለ ትምልከት እሳ ዳንኤል ፅቡቅ። ይብርሃ ክኸውን። ፅቡቅ። ብዛዕባ እቲ መደብ ን3 ወርሒ ሒዝካ ግን ንሳ እታ ፕሮግራም ናቶም ኮይና ኣብኣ ዝኣቱ ግን ኣብቲ ፍሬምወርክ ናቶም ዝኣቱ ግን እቲ ናይ ልምምዳት ኩነታት ናትና እዩ ማለት እዩ። እቲ ናይ ልምምዳት መደብ ከዓ ንዓታተን ማለት እዩ እቲ ዝግባእ ኩሉ ዓይነታት ክረኽብኦ ዘለዎን ስልጠናታት ዝያዳ ፀጊበን ፅቡቅ እንድሕር ደኣ ወፅየን ኣብቲ ናይ ክለብ ውድድር ክኣትዋ ከለዋ እዘን ሰባት እዚኣተን ኣድማዒ ስራሕ ንክሰርሓ ይኽእላ ማለት እዩ። ቀጥታ ሲ ናብ ውድድር ኣትየን እቲ ዝግባእ ናይ ውድድር ዓይነት ንክካይዳ ይሕግዘን ማለት እዩ። ካባና ምስ ከዳ እውን ኣሰልጠንቲ ክረኽብዎን እዮም። ኣብቲ ዝኣትዎ እቲ ልምምዳተን በቶም ኣሰልጠንቲ ክቕፅላ እየን። ግን እቶም ክረኽብኦም ዘለዎም መጀመርያ ነገራት ሓደ ፅቡቅ ገይረን ኣፅኒዐን ክፈልጥኦም ስለ ዘለዎን ኣብቲ ውሽጢ ፕሮግራም ኣትዩ ተሰሪሕሉ ኣሎ ማለት እዩ። ንሱ ከዓ እንታይ እዩ? ሓደ እቲ ኣካላዊ ኩነታት እዩ። ካልኣይ ድማ እቲ ቴክኒካውን ታክቲካውን፣ ሳልሳይ ድማ እቲ ኣእምራዊ ማለት እዩ። እዘን ሰባት እዚኣተን ሕጂ ኣብ ቀፃሊ ስራሕ ስለ ዘለዋ ካብቲ ናይ ምክልኻል ምጥቃዕ፣ ካብ ምክልኻል ናብ ምጥቃዕ፣ ካብ ምጥቃዕ ናብ ምክልኻል ዝብሉ ኣምራት ኩሎም እዚኦም እቶም ፕሪንስፕልስ ክኽተልኦም ዘለዎም ነገራት በብቲ መደቡ እንዳገበርና ኢቭን ከማን እቲ ናይ ምክልኻል ስራሕ ንሓደ ንውሕ ዝበለ ሰሙናት ዋላ ሰሙን ክልተ ሰሙን ሒዘንኦ ፀንሓ ዝያዳ ኣብ ኣእምሮን ክሰርፅ ንዑ መሰ ፅንዖ ከዓ እንደገና ናብቲ ናይ ምጥቃዕ ዝብል እንደገና ከዓ ናብቲ ካብ ምጥቃዕ ናብ ምክልኻል ካብ ምክልኻል ከዓ ናብ ምጥቃዕ ዝብል እዚ ስራሓት እዚ ምስ ቴክኒካል ዳይሬክተር እውን ብምምኽኻር ማለት እዩ። ካብቶም ሓደሽቲ መደባት ኣብ ኣሰራርሓ እውን ክትሪኦም ከለኻ ቅድሚ ሕጂ ዘይነበሩ ግን ነዚኣተን ኣብ ኣእምሮን ተቐሪፁ ክተርፍ መታን ተባሂሉ ተሰሪሕሉ ኣሎ ማለት እዩ። ስጋ ሕጂ ከዓ ናይ ብሓቂ ብፅቡቅ እተን ቆልዑ ተዋፂኦኖ እዚ ኣብቲ መጀመርያ ክትሪአን ከለኻን ሕጂ ኣምፂኦኖ ዘለዋ ለውጥን ኣዝዩ ናይ ብሓቂ ዝምስጥ ኮይኑ ረኺብናዮ ኣለና ማለት እዩ። ጽቡቕ ዳንኤል፣ ብዝርዝር። እወ፣ መጀመርያ ንምንታይ 3 ወርሒ ኮይኑ ወይ ድማ 4 ወርሒ ኮይኑ ሓደ ወርሒ ንውስኽ ኣለና? ሓደ ናቱ ዝኾነ ስነ ሓሳብ ኣሎ። እንታይ እዩ? ዋላ ብሕክምናዊ ቋንቋ ክሊኒክ እንድያ ኢልናዮ። ኣብ ክሊኒክ ዝወሃብ ኬሪን ሓጺርን ጽዑቕን እዩ። ፋርዘር እንድሕር ኮይንካ ናብቲ ዓበይቲ ሆስፒታላት ኢኻ ትኸይድ። ሕጂ ብቋንቋ እውን ናይ ሓጺር ግዜ መደብ እዩ እቲ ክሊኒክ፣ 3 ወርሒ፣ 4 ወርሒ። ኣብቲ ስነ ኣእምራዊ ናቱ ኣቀራርባ ከዓ ክትሪኦ ከለኻ ንምንታይ 3 4 ወርሒ ተኢልናዮ? ኣብዚ ውሽጢ 3 ወርሒ፣ 4 ወርሒ እቲ መደባት ክለባት ምእታውን ሃገራዊት ጋንታ ምቋምን እዩ። ኣብዚ መደባት እዚ ሕጂ ካብ 3 4 ወርሒ ንላዕሊ ክትከይድ ከለኻ፣ ሓደ ፒሪየድ የድልየካ፣ መገምገሚ ፒሪየድ። ንሕና 3 4 ወርሒ ምስ ሓዝናዮ ሓደ ሰሚስተር ጌርና ኣለና ማለት እዩ። ኣብ 3 4 ወርሒ ልምምዳት ተፃዋታይ ንባዕሉ ናብቲ ዝቕፅል ፕሮግራማት ተዘይኣትዩ፣ ኣካላውን ስነ ኣእምራውን ምስልቻው ይመፅእ እዩ። ኩሉ ሕጂ ተፃዋታይ ካብ 3 4 ወርሒ ንላዕሊ ኣብ ሓደ ተመሳሳሊ ሩቲን ዝኾነ ልምምዳት ጥራይ ዝግበሮ ግዜ ድሕር ካብ 3 4 ወርሒ ወሲድካ ተዘይቀይርካዮ ናብ ናይ ሃገራዊት ጋንታ መደብ፣ ናብ ናይ ክለባት መደብ፣ ናብ ውድድራት ተዘየእቲኻዮ፣ ዝብለካ ዘለኹ ናይ ምስልቻው ስለ ዝመፅእ፣ ብቐንዱ እውን ክሊኒክ ስለ ዝኾነ ሽሙ ሓፂርን ፅዑቕን ክንክን ብምግባር ናብ ካልእ ፕሮግራማት ምትእትታው እዩ ተደልዩ። ልዕሊኡ ክትከይድ እንድሕር ኮንካ ክሊኒክ ዘይኮነ ዝኸውን ኣካዳሚ እዩ ዝኸውን ማለት እዩ። ስለዚ ክሊኒክ ከም ሽሙ 3 4 ወርሒ ጥራይ ዝወስድ ፕሮግራማት፣ ፅዑቕ ክንክን ዝግበሮ ፕሮግራማት እዩ። ከም ዝበለካ ኣለምሰገድ ከዓኒ ኣብ ኣወዳድብኡን ልምምዳት ተሓሕዝኡን ካብ ስታፍ ኢና ኣትሒዝካ፣ ኣመራርፃ ስታፍ ናይ ኣሰልጠንቲ፣ ኣሰራርሕኡን ፍልይ ዝበለ ፕሮፖዛል እዩ። ዋላ ናይ ልምምዳት ኣገባባቱ ንባዕሉ። ኣብዚ ናይ ልምምዳት ኣገባባት ሓደ ሕጂ ካብቲ ሞደርን ፉትቦል ዝጠልቦ ዘሎ ኣብታ ሓንቲ ልምምድ ኩለንተናዊ ስራሓት ምስራሕ ወይ ድማ እዚ ታክቲካል ፔሪዮዳይዜሽን ዝበሃል ኣካላዊ ብቕዓት፣ ስነ ኣእምራዊ ኩነታት፣ ቴክኒካዊ ልምምድ ኣብ ሓንቲ ፓኬጅ ኣብታ ሰዓታት ልምምድ ብብዙሓት ስታፍ ጌርካ፣ ከመይ ጌርካ ኣዋሂድካ ትሰርሖ እዩ እቲ ኣወዳድባ ተገይሩ ዘሎ። ሕጂ እዚ ብሉፅ ወይ ድማ ፅቡቅ ውፅኢት የምፃልና ዘይኮነ ትራያል ኢና ንፍትኖ ኢና ዘለና። ሓደ ሪሰርች እዩ ንባዕሉ ንዕአን በአን ጌርና እዚ ኣገባባት እዚ የድምዕ ዶ ኣየድምዕን ሓደ ሪሰርች እዩ ንገብር ዘለና። ሕጂ 3 ወርሒ ተቆፂሩ ኣሎ። ከም ዝበልኩሞ እውን ወርሒ ክውስኽ እዩ። ክመፃኹም ከለዋን ኣብዚ ሕጂ እዋን ዘሎ ናይ ኣተሓሳስባ፣ ናይ ቴክኒክ፣ ናይ ታክቲክ ለውጢ ከም ኣሰልጠንቲ፣ ከም ገዳይም ተፃወትቲ ከመይ ትግምግምዎ ኣለምሰገድ? ኣነ ንዓይ፣ ናይ ብሓቂ እየ ዝብለካ፣ ክምስገና ዝግበአን እየን። ከምዚ ሕጂ ዳንኤል ክገልፆ ዝፀንሐ ምስልቻዋት ከየጋጠመን ማለት እዩ። ድሕር ከይዱ እኳ ምስልቻዋት መፅእ እዩ። ግን እዞም ቆልዑ እዚአን ተገዳስነት ስለ ዘለወን ከምቲ ዓንተ ወይ ዝገለፅኩልካ፣ ነዚ ተፃዊረን ናይ ብሓቂ ኣምፂኦንኦ ዘለዋ ለውጢ ንዓይ ኣዝዩ መሲጡኒ ኣሎ። ተፃዊረን ሓሊፈንሲ ኣብ ሓደ ርኡይ ዝኾነ ለውጢ እየን ቀሪበን ዘለዋ እዞም ቆልዑ እዚኣተን። እንድዒ ንዝሪአን እውን እቶም ዝፈልጥዎን ዝፈልጥዎን እዮም። እተን ዝረኣያ ታለንት ዝኾና ኣዝየን ዝበሃላ ውሱናት ነይረን እየን ብሽም ዝፅዋዓ ገለ መታት። ሕጂ መፅየን ዘለዋ ቆልዑት ግን ዳርጋ ኩለን ናይ ብሓቂ እቲ ናይ ምውድዳር መንፈሰን ይኹን እቲ ኣምፂኦንኦ ዘለዋ ክእለታትን ጥበባትን ናይ ብሓቂ ዝሕጉስ እዩ ማለት እዩ ብኣና ወገን። ሕጂ እንታይ እዩ እዛ ራብዐይቲ ወርሒ እዚኣ እቲ ኩሉ ዝሰራሕናዮ ስራሓት ብዛዕባ ናይ ምክልኻል፣ ብዛዕባ ናይ ምጥቃዕ፣ ብዛዕባ ካብ ምክልኻል ናብ ምጥቃዕ፣ ካብ ምጥቃዕ ናብ ምክልኻል ዝብሉ እዞም ኩሎም ስራሓት እዚኣቶም፣ ካልኦት እውን ምስኦም ኣብቲ ውሽጢ እትዋት ዝኾኑ ኣለዉ። እትዋት እዮም ንሳቶም ኣብቲ ናይ ምጥቃዕ ንብሎም ዘለና። ንኣብነት ብዛዕባ ክሮሲንግ፣ ሹቲንግ፣ ገለ መንታ ዝኣመሰሉ ሄዲንግ፣ እዚኦም ኩሎም እዚኣቶም ኩሎም ተሰሪሕሎም ኣሎ። እዞም ቆልዑ እዚኣተን ነዚ ኩሉ እዚ ሰሪሕንኦስ ኣብ ግብሪ ንሪአሉ እቲ ግብራዊ ስራሕ ማለት እዩ ደሪኣሉ እዋን እዩ። ሕጂ እዚ ወርሒ እዚ ልምምድ እንዳካየዳ ዝተወሰነ ፍኹስ ዝበለ ግን ከዓ ግጥም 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 ኣብ ሰሙን ሓንቲ ግጥም ኣላተን ሕጂ ኣብዛ ወርሒ እዚኣ ነፍሲ ወከፍ ጋንታ ማለት እዩ። ሓሙሽተ ጋንታታት ፈሊናየን ኣለና። እዘን ሓሙሽተ ጋንታታት ሕጂ ግጥም የካይዳ ኣለዋ ማለት እዩ። ከመይ የተግብሮ ኣለዋ ነዚ ድማ ንዕዘቦ ኣለና፣ ንሪኦ ኣለና። ናይ ብሓቂ እቲ ኣብዚ ንሪኦ ዘለና ግጥማት ዘካይድኦ ዘለዋ ንዓና ኣዝዩ መሲጥኒ ዘሎ ንዓይ ማለት እዩ። ንኩልና እውን ነቲ ዝሰራሕናዮስ ተሓጒስናሉ ኣለና ኢልና ንሓስብ ማለት እዩ። ፅቡቕ። ሕጂ ብመንፅርቲ መበገስን ሸቶን እንዲና ንነፃፅሮ ዘለና። ስለዚ 100 ሚእታዊት ሃሪምኩም ዲኹም ሸቶኹም ዳንኤል? እቲ ሸቶና ተፃወትቲ ክምዕብላ ጥራይ ዘይኮነ ጋንታታት እውን ክተሓዛ ስለ ዝኾነ 100 ካብ 100 እቲ ሸቶታት ተሃሪሙ ክንብል ኣይንኽእል ኢና። ወይ ድማ እቶም ሸቶታት ከዓ ናይቶም ቴክኒካል ፐርሰንስ ሸቶታት ጥራይ እውን ኣይኮነን፣ ናይ ምምሕዳራዊ ሸቶታት እውን ስለ ዘለዎ። ስለዚ እቲ ቴክኒካዊ ሸቶታት እንዳተሃረመ መፂኡ እዩ። ኣነ ከም ቴክኒካል ዳይሬክተር ናቲ ዕጋበት ጫፍ የብሉ። ዝያዳ ኣትሌቲዝም ዝሓትት ስራሓት እውን ብሕጂ ይፅበየኒ። ምክንያቱ ፉትቦል ሕጂ ብጀካ እቲ ኩዕሶ ምልከትካ ዝያዳ ኣብ ዓለም ሕጂ ኣትሌቲዝም ናቱ ማለት እቲ ኣካላዊ ኩነታትካ ምኻድ ምምፃእ ምጉያይ ምግፋጥ ዝበሃሉ ነገራት እንዳዓብለሎ ስለ ዝመፅእ ዘሎ ገና እውን ብዙሕ ስራሕ እውን ይፅበየና እዩ። እዚ ስራሕ እዚ ሕጂ እንታይ ማለት እየ? ንሕና ከም ኣካል ናይቲ ሃገራዊ ፌደሬሽን እቲ መበገሲ ዝኸውን ነገራት ኣምራት ኣትሒዝና ኣብ 3 ወርሒ ናብተን ክለባት ሰዶ ኣለና። ስለዚ ዝዓበየ ስራሓት ኣብተን ክለባት እዩ ክኸውን ማለት እዩ። ክለባት ተታሒዘን ውድድር ምስ ተገብራ እውን ሽዑ ንሽዑ ዝመፅእ ስራሓት የለን። ምክንያቱ እዚ መደብ እዚ ሎሚ ዓመት ናይ መጀመሪ መደብ እዩ። ድሕሪኡ ዝቕፅሉ መደባት ኣለዉ፣ ናይ ምቕፃል መደባት፣ ናይ ሳስቴናቢሊቲ። ድሕሪኡ ዝቕፅል መደባት ኣሎ፣ ናይ ምሕያል። ስለዚ እቶም ሸቶታትና በብቶም ንኣሽቱ ሸቶታት፣ ቴክኒካዊ ሸቶታትና እንዳዓገብና እንዳደመርና ንዝያዳ ሸቶታት ክንከይድ ኢና ንሓስብ ዘለና። ከም ዝበልኩኻ ሎሚ ዓመት መጀመሪ ፅቡቕ ዓጊብና ኣለና። ካብኡ ንዓመታ እውን ነዚ ፕሮግራም እዚ መቐፀልቱ ዝኸውን መቐፀልታ ናይ ሳስቴናቢሊቲ ፕሮግራማት ክህሉ እዩ። ኣብ ሳልሳይ ክፋሉ ናይ ሳልሳይ ዝመፀ ደረጃ ግን ናይ ምሕያል መደባት ሒዘን ክመፃ። ምክንያቱ ሕጂ እንድሕር ጀሚርና ኣለና እቲ ሓሳብ ኣባና ጥራይ ዘይኮነ ኣብ ብዙሓት ሰባት እውን ኣዌር እንዳኾነ እንድሕር ከይዱ ገለ ንሕና ኣብዚ ንሰርሖ ዘለና ስራሓት ሕጂ ኣብ ቀዲመን ሰሪሕና እውን ክፀንሐ እዩ ማለት እዩ። ድሓር ንሕና ኣብ ምቕፃል ጥራይ ክኾንና እዩ። ድሓር ምቕፃል ምስ ረዓምናዮ ከዓኒ ኣብ ምሕያል ጥራይ እውን ንሕና ክንፀፍና እንዳቐርጠውና ስራሕና እቲ ዝበዝሕ ስራሓትና ኣብ ታሕቲ እንዳገበርናዮ ናብ ዞባታት እንዳገበርናዮ ናብ ጋንታታት እንዳገበርና ክንከይድ ኢና ማለት እዩ። ፅቡቕ። ሕጂ ቀንዲ ዋና ናይዘን ተፃወቲ ሚኒስትሪ ምክልኻል እንድዩ። ደገፋት ነይሩ ዶ? ማለት ምክትታል ነይሩ ዶ? ወላ ሰዲዶምልኩም ጥራይ እዮም ኮፍ ኢሎም? ማለት ናቶም እየን ከዓ ተረከብቲ ወይ ተሸለምቲ ናይቲ ውፅኢት እውን መሰረታውያን ንሶም እዮም መስለኒ። ኣለምሰገድ። እወ፣ ልክዕ ካብ መጀመርያ ኣትሒዝካ ዋላ ነቲ ስራሓት ንኽሰላሰል ምስኣቶም ምኽሪ እንዳተመኻኸርካ እዩ እቲ ኩሉ ዝካየድ ነይሩ። እቲ ደጋፋት ንብሎ ሕጂ ብዝተፈላለየ መልክዕ እንድዩ። ማተርያላዊ ክኸውን ይኽእል፣ ኣእምራዊ ክኸውን ይኽእል፣ ካልእ ክኸውን ይኽእል። ግን ብወገን ሚኒስትሪ ምክልኻል ሕጂ እቲ ማተርያላዊ ገዲፍካ ምናልባሽ እተን ዝተወሰና እውን ከም መበገሲ ሲ እቲ ዘለወን ዕጥቂ ሂቡ ምስዳዱ ጥራሕ እተን ናተን ሒዘን ምምፀን እውን ቀሊል ነገር ኣይኮነን ማለት እዩ። እቲ ካልእ ነገራት ግን ካብ ምምራፅ ናይ ኣሰልጠንቲ ኣትሒዝካ ካብ ንዓኣተን ኣብ ምጥርናፍ ኹን ኣብቲ ሬጅስትሬሽን ኣብ ምክያድ ኹን ኣብ ኩሉ ነገራት ኣብ ጥርናፈ ንኽመፃ ኹን ዝተገብሩ ስራሓት ምስኣቶም እናተሓባበርካ ዝተገብረ ስራሓት ኣዝዩ ፅቡቕ ዝኾነ ምድግጋፍ እዩ ካብኣቶም ረኺብና ማለት እዩ። እዞም ቆልዑ እዚኣተን ከዓ ኣብቲ መጀመርያ ዝመፃሉ ብኣቶም ተመሪሐን በብቲ ናይ ኣሃዶም ሓለፍቲ ተመሪሐን ናባና መፅአን ሲ ናብ ምዝገባ እየን ቀሪበን። ተመዝጊበን ከዓ ተኺልና ናብቲ ልምምዳት ኣየተናየንን። ሕክምናዊ ምርመራ ተኻይዱለን እዩ። ኩለን እተን ብምርመራ ክኾና ኣይክእላን ዝተባሃላ እውን ብእዋኑ ፀገም ኣለወን ዝተባሃላ ተኣልየን እየን። ቅድሚ እቲ ካልእ ንቴክኒካውን ታክቲካውን ክእለተን ንመገምገሚ ክኸውን ዝኽእል ዝበልናዮ ዝተኣልያ ነይረን ማለት እዩ በቲ ናይ ሕክምናዊ። ብድሕሪኡ ከዓ ኩነታተን እንዳፃረና ከዓ በብእዋኑ እተን ናብ ቦተን ናብ ኣሃዶን ክምለሳ ዘለወን ኣሃዶን ተመሊሰን ማለት እዩ። እተን ኣብኡ ክፀንሓ ዘለወን ከዓ ኩሉ እቲ ዝግበር ነበረ ምክትታል ግን ካብኣቶም ሓደ ተወካላይ ኮይኑ እናመፀ ነቲ ስራሓት ብላዕሊ ኮይኑ ይከታተል። ምናልባሽ ከዓ ኣብ ገለገለ ኣኼባታት ከነካይድ ከለና ሓሳባት ንዝቐርቡ ኩነታት እውን ምሳና ኮይኖም ይመኻኸሩን ይዘራረቡን እዮም። ስለዚ እቲ ደገፍ ናቶም ቀሊል ነገር ኣይኮነን። ኣነ ነዛ ሕቶ እዚኣ ክምልሳ ከለኹ ሓይልታት ምክልኻል ኤርትራ ወይ ድማ ጎስጓስን ሓበሬታን ከዓ ብፍላይ ነዘን ደቂ ኣንስትዮ ክመፅእ ከሎ ሂብኩም ድዩ ወይ ድማ ደጋገፈኩም ድዩ? ሂብና ዝተቐበለን ኣይደጋገፈናን እዩ ዘሎ፣ ምሳና እዩ ዝሰርሕ ዘሎ። ምድግጋፍ ዝበሃሉ ኣካላት ካልኦት እዮም። እዚ ፕሮጀክት እዚ ግን ሓይልታት ምክልኻል ኤርትራ ኮሚሽን ስፖርት ፌደሬሽን ብሓንሳብ ኮይኑ እዩ ዝሰርሖ ዘሎ። ስለዚ ናይ ስራሕ ሓላፍነት ወሲዶም ምሳና ዝኸደሎ እምበር ምድግጋፍ ገለ ሰብ ብርኪ እዮም ማለት እዩ። ሰብ ብርኪ እዮም። ስለዚ ምድግጋፍ ዝገብሩ ካልኦት ኣካላት እዮም እምበር ሓይልታት ምክልኻል ኤርትራ ምሳና ኮይኑ ዝሰርሕ ዘሎ ነዚ ፕሮጀክት እዚ። ጽቡቕ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ነካይዶ ዘለና ዘተ ኣብዚ ቅንያት እዚ ኣብ ደቂ ኣንስትዮ ኣተኪሩ ክስራሕ ዝጸንሐ ስልጠና ኩዕሶ እግሪ ማለት ናይ ደቂ ኣንስትዮ ናይ ፉትቦል ክሊኒክ ኢና ዘተ ነካይድ ዘለና። ዕዱማትና ከም ትከታተልዎ ዘለኹም ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ፣ ከምኡ እውን ኣሰልጣኒ ሃገራዊት ጋንታ ኤርትራ ኣቶ ኣለም ሰገድ ኤፍሬም እዮም። ቁጽሪ ቴሌፎናትና 122454 ወይ ድማ 122474 ብምድዋል፣ ክደግመልኩም ቴሌፎናትና 122454 ወይ ድማ 122474 ብምድዋል ዝኾነ ሕቶ ወይ ርእይቶ እንተ ኣለኩም እቲ መድረኽ ክፉት እዩ ዘሎ። ጽቡቕ። 3 ወርሒ ተኻይዱ ኣሎ። ሓደ ዝተሃርመ ሸቶ ከም ዘለውን ፈሊጥና ኣለና። መጻኢ እንታይ እየን ክኾና እዘን ደቂ ኣንስትዮ? ስልጠና ተወሲዱ ኣሎ። ኣብ ጽዑቕ ክንክን ኣትየን ጥዕን ወፂአን ኣለዋ መስለኒ። እቲ ኩዕሶ እግሪ ትንፋስ ገይሩ ወፂኡ ኣሎ። ሕጂ እቲ ብድሕሪኡ ዘሎ መስርሕ ናይ ሃገራዊ ፌደሬሽን መስርሕ እውን ኣይኮነን፣ ካልኦት ኣካላት እውን ክሕወስዎ ኣለዎም። ስለዚ ኣብዚ ኸ እንታይ ዝተሰርሐ ኣሎ ወይ እንታይ ዝተበገሰ ሓሳብ ኣሎ ዳንኤል? እቲ መደብ ናይዚ ልምምድ፣ እዘን ደቂ ኣንስትዮ እዚአን ኣብ ክለባት ተጠርኒፈን ብክለባት ውድድር ከካይዳን ናይ ተፃወትቲ ኩዕሶ እግሪ ሞያውነት ሒዘን ክኸዳ እዩ። ኣብዚ 3 ወርሒ ዝተገብረ ልምምዳት ከዓኒ መጀመርያ እቲ ስነ ኣእምራዊ ኩነታተን ተፃወትቲ ኩዕሶ እግሪ ናይ ምዃን ኣምርን ኣተሓሳስባን ራእይን ሒዘን ክወፃ እዩ ተገይሩ። ስለዚ እዚ ኣተሓሳስባ እዚ እንድሕር ሒዘን ናይ ኩዕሶ እግሪ ሞያ ተማሂረን ተፃወትቲ ኩዕሶ እግሪ ምዃነን ኣሚነን፣ ከም ሞያ ከዓ ንዕኡ ክሰርሓሉ እተን ናይ ክለባት ምድላይ ምናልባት ናይቲ ናይ ክለባት ምድላይን ናይ መወልቲ ምድላይን ሓላፍነት ናይ ዝለዓለ ኣካላት ካልኦት ክኾኑ፣ ናይ መሻርክትን ናይ ካልኦት ኣካላትን ክኸውን ይኽእል እዩ። ግን ክሳብ ሕጂ ናይ ክለባት ምርካብ መስርሕ ዳርጋ ኣብ ምፅፋፉ እዩ ዝኸይድ ዘሎ። ወግዓዊ ዝኾነ መግለፂ በቲ ዝምልከቶ ሰብ ኣብ ግዜኡ ይወሃብ ይኸውን፣ ግን ናብ ክለባት ንኽኣትዋ ተዳልየን ኣለዋ። ኣብ ክለባት ኣትየን ከዓ ናብ ስሩዕ ውድድር ክኣትዋ እየን ማለት እዩ። ኣብዚ ምናልባት ዘይሃረምናያ ፕሮግራም ትበሃል፣ እቲ ሞያዊ ስልጠና፣ ናይ ትምህርቲ ወይ ድማ ዝኾነ ኮርሳት ገለ ክወስዳ ዘለወን እሳ ዝተረፈትና መደብ ኣላ። እሳ እውን ክንገብር ክንፍትን ኢና። ሕጂ ሃገራዊ ፌደሬሽን ምስዚ ሕጂ ሓድሽ ቆይሙ ዘሎ ፈጻሚ ኮሚቴ እንዳተረዳዳእና፣ በዚ ኣጋጣሚ እዚ ነዚ ፈጻሚ ኮሚቴ እዚ ጽቡቕ ናይ ስራሕ ዕድል ክኾነሉ ምነ። ምስ እንዳተረዳዳእና ንዝተረፈ መደባት እንዳካየድና እቲ ናይ መጨረሻ ስርሓቱ ግን ኣብ ክለባት ኣትየን ኣብ ስሩዕ ውድድራት ዝኣትዋሉ ኣገባብ እዩ ማለት እዩ። ሕጂ ወላ ብወግዒ ኣይገለጽ ድሮ ናይ ደቂ ኣንስትዮ ጋንታ ደንደን ኣላትና። ማለት ወላ ብናይ ግራስሩት ዝተፈተነ ነይሩ፣ ናይ ንኡሳን ዞባታት ጋንታት ምስ ጋንታ ደንደን እናፃወትካ ሻምፒዮን ምክያድ፣ ግን ውፅኢታውነቱ ከምቲ ዕላማ ዝተገብረሉ ኣይኮነን። ምክንያቱ ናይ ጋንታ ደንደን ተፃወትቲ ብዕድመ ቁሩብ ዕብይ ዝበላ፣ ናይ ንኡሳን ዞባታት ተፃወትቲ ግን ክተን ካብ ግራስሩት ዝዓበያ እየን። ተመጣጠነ ኣይነበረን። ክመጣጠን እንድሕር ኮይኑ እዘን ሕጂ ኣብ ምሳኹም ዝቐንያ ተፃወትቲ ጋንታ ረኺበን ክኣትዋ ኣለውን። ሕራይ ዕላዊ ኣይኮነን፣ ግን ኣብዚ 2018 ናይ ደቂ ኣንስትዮ ናይ ሻምፒዮና ውድድር ንርእየሉ ኣጋጣሚ ክህሉ ድዩ? ኣለም ሰገድ ኣይትምልከተካን ኣይመስለኒ፣ ናብኡ ጥራይ ኢኻ ትድርብያ ዘለኻ። እወ፣ ሓደ ኩሉ ግዜ ንሓደ ፕሮጀክት ክትሰርሕ ከለኻ እቲ ኦፕቲሚስቲክ ኮንካ ኢኻ ትሰርሕ። ትስፉው። ትስፉው ኮንካ ኢኻ ትሰርሕ። ስለዚ ካብ ትስፉው ከዓ ጭቡጥ ዝኾነ ተስፋታት ኣብ ዝለቅነ ንሰምዕ ስለ ዘለና፣ ክለባት ክርከባ ተረኺበን እውን ክርከባን እየን። ዳርጋ ኣብ ተረኺበን። 90 ሚእታዊ ተረኺበን ተረኺበን። ተረኺበን እየን። ግን እቲ ወግዓዊ መግለፂ በዚ ዝምልከቶ፣ ኣብቲ ዝምልከቶ ግዜ ክወሃብ ስለ ዘለዎ እዩ። ተረኺበን እየን ናይ ክለባት። ጭቡጥ ነገር ግን ኣብ 2018 ስሩዕ ሻምፒዮና ውድድር ደቂ ኣንስትዮ ክግበር እዩ። ልዕሊ እዚ ከዓ ሃገራዊት ጋንታ ካብዚአን ደቂ ኣንስትዮ እዚአን እውን ክትምስረት እያ። ምስ ስታፋ፣ ናታ ስታፍን ናታ ተፃወትን ዘለዋ ፍልይ ዝበለት ሃገራዊት ጋንታ እውን ክትቀውም እያ። ናይ ብሓቂ ዓብዪ ዜና እዩ። ብፍላይ ንጥፈታት ናይ ኩዕሶ እግሪ ናይ ደቂ ኣንስትዮ ኩሉ ግዜ ነዊሕ መስርሕ ተወሲዱሉ ክኸውን ይኽእል እዩ። ግን እቲ ነዊሕ መስርሕ እቲ ዝግባእ ዓለም ለኻዊ ኣካይዳ እንድሕር ተኸቲልካ መወዳእታ ከምዚ ዓይነት እዚ ውፅኢት ስለ ትረክብ እንኳዕ ሓጎሰኩም። መጀመርያ ከም ኣሰልጠንቲ ከም ንስራሕ እዚ ዝሰራሕኩም ክብሪ ግባኣኩም እዩ። ጽቡቕ፣ ሕራይ ብዛዕባ ደቂ ኣንስትዮ ኢና ክንዘራረብ ጸኒሕና። ምናልባት ቴሌፎን ኣለና፣ ቴሌፎን ከዓ ክንቅበል። ሃሎ፣ ሃሎ፣ መርሓባ። ሄሎ። መርሓባ፣ ሰምዓካ ኣለኹ። መን ክብል? ሄሎ፣ ኤፍሬም ይበሃል ካብ ኣስመራ። ኤፍሬም ካብ ኣስመራ፣ ቀጽል። ኤፍሬም ይበሃል ካብ ኣስመራ። ቀጽል ኤፍሬም። ኣብዚኣ ክዛረብ ደልየ ዘለኹስ፣ እዚ ሽሙ ናይ ሴካፋ ገለ ገለ ገለስ ብኸምኡ ውድድር ገለ ዘይካየድ። ሕራይ ኤፍሬም፣ ምናልባት ሕቶኻ ተረዲኣትኒ ኣላ ብገለ ሸነኻ። ደሓን ስለቲ ደዊልካ ምስታፍካ ግን ኣዚና ነመስግን። ናብቲ ኣነ እውን ከልዕሎ ዝሓሰብኩ ሕቶ እዩ። ምናልባት ውዱእ መልሲ ክረኽበሉ ኣይክእልን፣ ግን ገለ ኣፈናዊ መንገዲ ክንጓዓዝ ተስፋ ገብር። ኩነታት ሃገራዊት ጋንታ ኤርትራ እንታይ እዩ ክኸውን? ኣለምሰገድ፣ እንታይ ኣሎ ትበና ሓበሬታ? እዋ፣ እንታይ እዩ? ኣብ ዝሓለፈ ዓመታት ሒዝና እኳ ስጋ ሕጂ ሓደ ሓደ ንኩዕሶ እግሪ ሃገርና ማለት እዩ፣ ብፍላይ ኣብ ሃገራዊት ጋንታ ማለት እዩ፣ ኣብ ንምምልማሉ ማለት እዩ፣ ብዙሕ ውድድራት ኣብ ዝካየደሉ ዝበሃል ቦታታት እንዳኸድካ ነቲ ሃገራዊት ጋንታ ምምራፅ፣ ንዓኣ ዝኸውን ሓደ ሓደ ነገራት ከዓ ቀለብታ ዝኾኑ ተካእቲ መንእሰያት ከመይ ገይሮም ይቐርቡ፣ ፕሮፖዛላት ኣብ ምቕራብ ዳርጋ ዝበዝሕ ሲ ኣብ ናይ ምርጫታትን ኣብ ናይ ምክትታል ናይ ንጥፈታትን ጥራሕ ኢና ጸኒሕና ማለት እዩ። ምናልባሽ እቶም ሲኒየር ዝበሃሉ ኣቐዲሞም እውን ከም ሕጹያት ነቶም ዝነበሩ ቀሪቡሎም እኳ እንተኾነ፣ እቲ ዝጸንሐ ግን ስጋ ሕጂ ምቹእ ሃዋህው ስለ ዘይተረኽበ፣ እታ ሃገራዊት ጋንታ ከምቲ ዝድለ እውን ውድድራት፣ ሃገራዊት ጋንታ ክትመርጽ ከለኻስ ቀሊል ነገር ኣይኮነን። ውድድራት ስሩዕ እሞ ኣዝዩ ሓያል እንድሕር ዘይብሉ፣ ካበየናይ ኢኻ ክትመርጽ ትኽእል? ካብታ ዝነበረት እታ ዝሓሸት ውድድራት ዝካየደላ ትበሃል ከኣ ኣብዛ ዞባ ማእከል እያ። ኣብኡ እውን ካብኡ ናብኡ ሲ እቲ ዝነበረ ውድድር ክትሪኦ ከለኻ ብመንጽር ካብቶም ዝሓለፉ ዓመታት ከምቲ ዝድለ ነይሩ ዶ ኢልካ ክትሓስብ ከለኻ ቁሩብ ዘሰክፈካ ነገራት ብዙሕ ኢኻ ትርኢ ማለት እዩ። ግን በቲሉ በቲሉ ነታ ሲኒየር ዝምልከት እቲ ምርጫ ቀሪቡ ነይሩ እዩ። ስጋ ሕጂ ግን እቲ ታሽሙ ናታ ኣይተዋደደን ዘሎ። ብሕጂ ግን ዝያዳ ኩሎም ከም ቅሩባት ኮይኖም ኣብ ናይ ዕድመ ሲኒየር ዘይኮነስ ዋላ ኣብ ትሕቲ 17፣ ኣብ ትሕቲ 20፣ ከምኡ እውን ኣብ ትሕቲ 23፣ ከምኡ ድማ ከምዚ ዳንኤል ክገልጸልካ ዝጸንሐ ብደቂ ኣንስትዮ እውን ከይተረፈ ምርጫታት ዳርጋ ኣብ ምክያድ ንርከብ ኣለና ማለት እዩ። ውዱእ ምስ ኮነ ከዓ ዝያዳ ተተዛረብናሉ ይሓይሽ ይብል ኣነ። ጽቡቕ፣ ቴሌፎን ኣለና ክንቅበል እሞ ኣብ መወዳእታ በዛ ቴሌፎን እዚኣ ክንዛዝም ኢና ስቱድዮ። ሃሎ። ሃሎ። መርሓባ፣ ሰምዓካ ኣለኹ፣ መን ክብል? ኣነ ሙስጠፋ ስልጣን ደቂ ኣንስትዮ። ሙስጠፋ ቀጽል። ከመይ ኣለኹም? እግዚኣብሔር ይመስገን። ቀጽል ሙስጠፋ። ናብ ኣለም ሰገድን ናብ ዮሃንስን ዝድለ እትረፍ እዚአን ሞራል ዘለወን፣ እተን ናይ ቀደም ከማን ሒዝናየን ነበርና ሞራል ዘይብለን ተዓርየን መፅአን ነይረን። እዚኣተን ሞራል ከም ስለ ዘለዎስ ሞራለን ክትሕልወን እየ ተስፋ ዝገብር። ጽቡቕ፣ ወዲኻ ሙስጠፋ? እወ። ሕራይ ሙስጠፋ፣ ስለቲ ደው ኢልካ ዝሃብካና ርእይቶ ኣዚና ነመስግን። የቐንየልና፣ የቐንየልና ሙስጠፋ። እሞ ዳንኤል ንዛዝም ኣለና፣ ምናልባት ድርብይ ኣቢልካሉ ጸኒሕካ ነዛ ናይ ሃገራዊት ጋንታ እሞ ማለት ገለ ውድድራት ክህልወና ድዩ፣ ኣህጉራዊ ውድድራት ክህልወና ድዩ 2018? እወ፣ ኩሉ ግዜ ሃገራዊት ጋንታ መጀመርያ ክትምስርት ወይ ድማ ክትጻወት ወይ ክትህሉ ክትሓስብ ከለኻ ክልተ ነገራት እዩ። ወይ ናይ ሓደ መስርሕ መገምገሚኻ ትኸውን ሓንቲ፣ ምኽንያቱ ሓደ መስርሕ ናይ ውድድራት ምስ ከድካ፣ እቲ መስርሕ ውድድራት ማዕረ ክንደይ ሓያል ነይሩ ወይ ድማ ሓያል ሃገራዊት ጋንታ ንምስርት ኢልካ ሓደ ውድድር ናይ ሃገራዊት ጋንታ ትመርጽ፣ ወይ እውን ሃገራዊት ጋንታ እሞ ትመርጽ ምስ ረኣኻያ ኩነታት ኩዕሶ እግርኻ ገምጊምካ ሽዑ ነቲ ፕሮሰስ ከዓ ሓደ ከመይ ገይሩ ፋርዘር ኸይድካ ነቲ ፕሮሰስ ሪቪው ጌርካ ተመሓይሸሉ። ኣብ 2018 ብፍላይ ከዓ እዚ ሕጂ ኮሚሽን ስፖርትን ፈጻሚት ኮሚቴን መዲብዎ ዘሎ ጽዑቕ ሓያል ዝኾነ ናይ ሃገራዊት ጋንታ መደባት ክገብር እዩ። ምኽንያቱ ኩሉ ግዜ እቲ መስርሓት ብሃገራዊት ጋንታ እዩ ዝግምገም። ኩሉ ግዜ ናይ መንእሰያት ውድድር ግበር፣ ናይ ዓበይቲ ክለባት ይሃሉካ ይሃሉካ፣ ደረጃ ኩዕሶ እግርኻ ኣበይ ደረጃ ይሃሉ፣ እቲ መስርሓት ኩሉ መገምገሚት እታ ሃገራዊት ጋንታ ስለ ዝኾነት፣ ካልእ ከዓኒ ሃገራዊ ስእሊ እውን እሳ ስለ ትሕዞ፣ ሃገራዊት ጋንታ ክትህልወካ ኩሉ ግዜ ስለ ዘለዎ ትሕቲ 17፣ ትሕቲ 20 ናይ ደቂ ኣንስትዮ ኣብ ሓፂር ግዜ ክህሉ እዩ። ሲኒየር ንግዚኡ ሲኒየር ክንፀንሕ ኢና። ምኽንያቱ ሲኒየር ናቱ ካላንደር ምስ መጸ ኸኣ ነተን ሲኒየር ከነቆሞ ኢና ማለት እዩ። ሕጂ በቲ ዝተሓተ በቲ ዝተሓተ ሕጂ እዘን ሃገራውያን ጋንታታት ናይ ምዕባለ ናይ መስርሕ ፕሮሰሳታት፣ እተን ፕሮሰሳታት ቅድም እሞ ከነቆመን፣ ነተን መስርሓት ነቆመን፣ ሽዑ ብአን ሓደ ነገር ምስ ሰራሕና፣ እታ ዓባይ ከመይ ክትከውን እያ፣ ነታ ዓባይ ከዓ ካብተን መስርሓት ነቆማ ማለት እዩ። ጽቡቕ። እሞ ስለቲ ዝሃብኩምና ሓበሬታ ንሓድሽ ማይ ዘይጠዓመ ሰብ ዘይሰምዖ ዜናን ኣዚና ነመስግን። የቐንየልና። የቐንየልና። ክቡራት ተዓዘብቲ፣ ከምዚ ክትከታተልዎ ጸናሕኩም ናይ ሎሚ ኣርእስትና ትንታነ ስፖርት ኣብዚ ተዛዚሙ ኣሎ። ሃገራዊት ጋንታ ኩዕሶ እግሪ ኤርትራ ብፍላይ ኣብቲ መሰረታት ዝኾነ ኣብ ትሕቲ 17ን ትሕቲ 20ን ብክልቲኡ ጾታ ደቂ ተባዕትዮን ደቂ ኣንስትዮን ኣብዚ ዓመት እዚ ውድድር ከተካይድ ምዃና ሰሚዕና ኣለና። ንሃገራዊት ጋንታ ኤርትራ ኩሉ ግዜ ድርዒ ዝኾንዋ ግን ኣሰልጠንቲ ተጻወቲ ጥራይ ኣይኮኑን፣ ብዓብዩ ድማ ደገፍቲ እዮም። ስለዚ ኩልና ደገፍቲ ኣብ ስታዲዩም ኣስመራ፣ ስታዲዩም ከረን፣ መንደፈራ፣ ብምሉእ ሃገር ናብ ስታዲዩማት ቀዳመ ሰንበት እናወሓዝና ተጻወትና ክነተባብዕ፣ ብኡ ኣቢላ ድማ ሃገራዊት ጋንታ ኤርትራ ክትሕይል ምዃና ርጉጽ እዩ። ናይ ሎሚ ትንታነ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ኣዝየ የመስግን። ብሩኽ መዓልቲ።